ፕሬዚዳንት ቤት ምክሪ ሓፈሻዊ ጉዳያት እስልምና ኢትዮጵያ ተቐዳሚ ሙፍቲ ሓጅ ዑመር እድሪስ ንመበል 1496 ልደተ ነብይ መሐመድ ናይ እንኳዕ ኣብፅሐኩም መልእኽቲ እንተመሓላልፉ ነብይ መሐመድ ንደቂ ሰባት ክፉእ ነገር ኣርሒቖም ጽቡቕ ነገር ክመጽእ ዝገበሩ እንትኾኑ ልደቶም እናተኸበረ ዝርከብ ድማ ሰናይ ተግባሮም ንምዝኽኻር ከም ዝኾነ ገሊፆም። ሰና ቀብሩ እንዳው ስራ መፍታሕ ብቻ ኣይደለም፣ ሱቅ ዘርቶ ምዋር እዚ በዓል እንትነኽብር ስራሕ ብምፍታሕ ኣይኮነን፣ ኣብያተ ዕዩታት ብምዕፃው እውን ኣይኮነን። ሎም መዓልቲ ብምኽንያት ነቢዩ መሓመድ እንታይ ሒዙ ስለ ዝመፀ እዩ ዝኽበር ዘሎ። ነቢይና ኣመራርሕኦም ንኹሉ እዩ፣ ንባርያ፣ ንጭዋ፣ ንጸሊም፣ ንቀይሕ ትኽክል ዝኾነ ኣመራርሓ ዘለዎም እዮም። ነቢይና ንጉስ እዮም፣ ነቢዮም፣ መሃንዲስ እዮም። ኣብዚ ዘለና ጥራሕ ዘይኮነስ ንሓፈሻ ኣኪቦም ዝሓዙ እዮም። ኣመራርሕኦም እውን ጓላንስተይታ ይብሉ ወዲ ተባዕታይ ዘይብሉ፣ ጭዋ ኣይብሉ፣ ባርያ ኣይብሉ፣ ጸሊም ኣይብሉ፣ ቀይሕ ንኹሉ ብሓደ ዓይኒ እዮም ሪኦም ትኽክለኛ ውሳነ ዝውስኑ ነቢይ እዮም። ጨዋ ኢሉም ባርያ ኢሉም ጥቁራ ኢሉም ቀያ ኢሉም ለሁሉም ትኽክለኛ ውሳነ የሚሰጡ ነቢይ ናቸው። ነቢዩ መሐመድ ደቂ ሰባት ብዘይ ኣፈላላይ ዘርእን ሃይማኖትን ኣብ ምድሪ ዝተፈጠረ ኩሉ ሰብ ብማዕረ ዝርኡ ነቢዩ እዮም ዝበሉ ተቐዳሚ ሙፍቲ ሓጅ ዑመር እድሪስ ዘለዎን ዘይብሉ ብምክፋል እቲ በዓል ከኽብር ኣለዎ ኢሎም። ጎረቤቶቻችንን ንፈቅዳቸው ጎረባብትና ክንፈቕዶም ኣጀኹም ክንብሎም ኣላህ ኣብ ጎኖም ከም ዝኾነ ክንዛረቦም ክንፋቐር ዘለዎ ንዘይብሉ ክነፍቅዶ ክንመኻኸር ይግባእ። ናብ ሰላም ክንምለስ ይግባእ። ነቢይና በዓል ዋና ሰላም እዮም። ነቢዩ ሰለላሁ ዓለይሂ ወሰላም ንዝኾነ ይኹን ሰላም ደላይ ሰብ ንስኻ እውን ሰላም ደላይ ይኹነሉ ይብሉ። ማንም ሰላም ፈላጊ ዝኾነ ሰው ኣንተም ሰላም ፈላጊ ይሁን። እዚ በዓል ናይ ኩሉ በዓል እዩ ዝበሉ ተቐዳሚ ሙፍቲ ሓጂ ነቢዩ መሐመድ ደቂ ሰባት ሕማቕ ፀዓት ንከይቕፅዑ ብኣላህ ቃል ኪዳን ዝተኣተወሉ መዓልቲ ብምዃኑ ፅቡቕ ስርሖም ክንዝክሩ ኢና ኢሎም። በሽ ብመሬት ላይ እያለ ማንንም ሃይማኖት የተከተለ ሰው ለማንም ሰው ጸጋ ናቸው ነቢያችን ዓለይሂ ሰላቱ ወሰላም። ነቢዩ ሰለላሁ ዓለይሂ ወሰላም ኣብ ምድሪ እንተለዉ ንዝኾነ ይኹን ተኸታሊ እቲ እምነት ጸጋ እዮም። ብነቢይና ሰላት ዋዕለ ወሰላም ምኽንያት ሰብ ብገበን ህበይ ንከይኸውን፣ ብገበኑ ናብ ማይ ከይሰምጥ፣ ብገበኑ መሬት ከይውሕጦ፣ ብገበን ሕማቕ ነገር ከየጓንፎ ኮይኑ እዩ። ኣላህ ከም ዝበደሎ ደቂ ሰባት ገበን ትሰርሑ ኣየጋልፀካን፣ ህበይ ኣይገብረልካን፣ ኣብ መሬት ኣየውሕጠልካን፣ ብማይ ኣየጥፍአልካን፣ ኣብኡ ብኣኼራ ዝመርሖ ክመርሕ እየ፣ ዝቐፅዖ ክቐፅዕ እየ እምበር ጉድ ኣይገብረካን ኢሉ ኣላህ ቃል ኣትዩሎም እዩ። ነቢዩና ከምዚ ዓይነት ሰናይ ሰብ ስለ ዝኾኑ ዝተወለድሉ ነኽብር፣ ዝተለኣኹሉ ነኽብር፣ ዋላ ዝሞትሉ እውን ነኽብር። ሞቶም ንዓና ራሕያ እዩ ሞ እዚ በዓል ነኽብሮ ኢና። ሞታቸው ምለኛ ረሕመት ነው ፀጋ ነውና ይህንን እናከብራለን። ኣብ መወዳእታ ኣብዚ ሃገር ዘሎ ምፍንቓልን ሕማቕ ስራሕን ከይድገሙ ኩሎም ኣቦታት ሃይማኖት ብጸሎት ፈጣሪኦም ክልምኑ ሓቲቶም ዓመት ዓመቱ ድሞ ለከርሙ ኣላህ ኣድርሰን። ንዓመታ ድማ ኣላህ ብሰላም ይብፅሐና፣ ሃገርና ሰላም ይግበረልና፣ ኣላህ ሰላም ይግበረልና። እዚ ኣረመንያዊ ጸባይ ካብ ሰባት ኣላህ የልዕለልና። ዘፋቕር ዘቀራርብን ዘመኻኽርን ኣላህ ይሃበና። እሚያመካክር ነገር ኣላህ ይስጠን።